ሰላም ጥዕና ሃበለይ፣ ከመይ ትቕንዩ ክቡራት ተመልከትና? እዚ ምድላው ጋሻና እዩ። ጋሻ ሒዝናልኩም መፂና ኣለና። ጋሻና መን ትበሃል ካብቲ ምድላው ክትረኽቦ ኢኹም። ምሳና ፀኒሕኩም ክሳብ መወዳእታ ምድላውና ንኽትከታተሉና ብኽብሪ ዝዕድም ኣሰናዳኢትን ኣቕራቢትን እዚ ምድላው ኣነ ዛይድ ተስፋ እየ። ሓቢርኩም ንኹኑ። ጋሻና ናብ ስቱዲዮ ቴሌቪዥን ኢትዮጵያ መደብ ቋንቋ ትግርኛ እንኳዕ ደሕና መጻእኺ። የቐንየለይ፣ ክብረት ይሃበለይ። መጀመርያ ነዚ ዕድል እዚ ተዋሂብኒ ናብ መድረኽ ስቱዲዮ መደብ ኢትዮጵያ ቴሌቪዥን ስለ ዝተዓደምኩ ብጣዕሚ ክብሪ ይስምዐኒ። የቐንየለይ። ስመይ ጸጋ ገብረ ኪዳን ይበሃል። ያው ምልክት ንግደይ ከዓ ጸጋ በለስ። ሳጓ ኸውን ጸጋ በለስ ዝበሃል ይመስለኒ። እዋ። በቃ ጸጋ በለስ እዩ። ኣበይ ትኸይዱ ጸጋ በለስ ምባልኺ? ብጣዕሚ ብጣዕሚ ደስ ዝብለኒ። ምኽንያቱ ኣብ በለስ ፍሉይ ፍቕሪ ስለ ዘለኒ ጸጋ በለስ ተባሂሉ ክጽዋዕ ብጣዕሚ ደስ እዩ ዝብለኒ። ስለዚ ያው ተዋፊረ ዝሰርሐሉ ዓውደ ስራሕ ከምቲ ንሪኦ ዘለና ካብ በለስ ዝስራሕ ዝተፈላለየ ዓይነት ምግብታት ክኾን ይኽእል፣ ማርማላታ፣ ብሽኩቲ፣ ከረሜላ፣ ኣብቲ በለስ ዘተኮረ ዓውደ ስራሕ እየ እናሰራሕኩ ዝርከብ ማለት እዩ። እወ፣ ያው በለስ ተፈታዊ ፍረ እዩ። ብሕልፊ በባና ከባቢ ብጣዕሚ እዩ ዝፍተ። ወቕቲ ሓሊኻ ትጽበዮ። ከም ዑፍ መስቀል ኣብ ክራማት እዩ ዝመጽእ፣ ምስቲ ማይ ገለ ተጎዛጒዙ እሞ፣ በለስ ብጣዕሚ ምስ ምትእስሳር መነባብሮና ዓብዪ ግደ ዝነበሮ ዘለዎ እዩ። ዳርጋስ ኣብ ክራማትስ ህይወት መነባብሮ ዋላ እቲ ኢኮኖሚ ላቕልል እዩ ኢለ እየ ዝሓስብ። በተለይ ኣብ ትግራይና በለስ ድማ ላብ ረብሓ ቀይርኺ፣ እስኪ ዶኾን ይኾን ኢልኺ ሞኪርኺ፣ ያው ዳርጋ ብደረጃ ሃገር ተፈላጥነት ረኺብኪ። ኣብዚ ኣብ ኢትዮጵያ ታምርት ኣብ ዝነበረ ኤግዚቢሽን እየ ረኺበኪ እሞ፣ በለስን ምህርትን ሒዝኺ ጸጋ በለስ ብዝብል ብራንድ ኢኺ መጺኺ እሞ፣ በለስ ናብዚ ቁም ነገር እዚ ክበጽሕ እዩ፣ ካብ ምግብነት፣ ካብ ዕለታዊ ምግብነት ሓሊፉ ናብዚ ቁም ነገር እዚ ክበጽሕ እዩ ኢልኺ ሓሲብኺ ላብዚ ምእታይኽስ እንታይ እዩ? ከመይ እዩ ነይሩ ኣተኣታትዋኺ? ከመይ ኸ ኢኺ ሓሲብክዮ? ወይስ ዝደፋፍኣኪ ነገር ኣሎ ድዩ? ስልጠናታት ረኺብክሉ ዲኺ? መዓር ኩኪስ ለ ኢኺ ሒዝኺ መጺኺ ኒኢኺ እሞ? መጀመርያ ያው መእተዊ ስልጠና ረኺበ እየ ንሓንቲ ሰሙን ትኣክል። ካብኡ ብዝዘለለ ግን መእተዊ ስልጠና ምስ ረኸብካ በቃ ቋሕ ኢልካ ትሪኦ ነገራት ኣለዉ። ክሻብ ሕዚ ቀጥታ ብዛዕባ በለስ ዲኹም ሰልጢንኩም ዋላ ካልእ ስልጠና እዩ ነይሩ? መእተዊ ስልጠና ያው ካብ በለስ ዘተኮረ እዩ ነይሩ። ያው ከመይ ኢሉ ፕሮሰስ ጌርካስ ተጠቢሱ ከመይ ኢሉ መግቢ ይኾን፣ ተጸሚቑ ከመይ ኢሉ መግቢ ይኾን ዝብል እያ ነይራ። ሓጻር ስልጠና ሓንቲ ሰሙን እያ ነይራ። ካብኡ ግን ሓደ ሓደ ግዜ እንዲያም ሓቂ ንምንጋር ከምዚ ኢለ ኣምራቲት ኮይነ ናብ ንግዲ ኣትየ ቅርሺ እንዳሸራርፍኩ ክነብር ዝብል ሕሰብና ሕልሚ ኣይነበረንን። እንታይ እየ ዝደሊ ነይረ? በቃ ናይ ሓደ ቢሮ ሰራሕተኛ ጸሓፊት ክኾን ይኽእል። በቃ ጸሓፊት ኢለ እየ ዝሓስብ ነይረ። ቁጻር ኮይነስ በቃ ቦርሳይ ኣንጠልጢለ ክዳን የጽርየ ከተማ ወርሓ በቃ እሱ እዩ ነይሩ ዝነበረኒ። በቃ ድሌተይ ንሱ እዩ ነይሩ። ደሓር ግን እታ መእተዊ ስልጠና ምስ ረኸብኩ ግን ቶሎ እየ ነቒሐ። ቶሎ ነቒሐ ክብለኪ ከለኹ በለስ ክንሪኦ ተለና በተለይ ኣብ ትግራይስ ብብዝሒ ቦታ ሸፊኑ ዘሎ፣ ብዙሕ ዝበሃል ቦታ ሸፊኑ ዘሎ ምህርቲ እዩ። ስለዚ ክሻብ ሕዚ ዘይተሰርሐሉ ዓይነት ምህርቲ እዩ። ምሳይ እኮ ብዙሕ ሰብ እኮ እዩ ሰልጢኑ። ካብኡ ግን ኣጋጣሚ ኮይኑ ኣብቲ መጀመርያ ስልጠና ዝተዋሃብናላ መዓልቲ እቲ ገልዒ እኳ ኣይብሎን፣ ምኽንያቱ ገልዒ ዝበሃል ዓብዪ እዩ። ኣነ ዝጥቀመሉ መግቢ ግን ብጣዕሚ እታ ንእሽተይ ንእሽተይ ዝኾነት እታ ላንቃ፣ እታ ላንቃ። ገልዒ ብምሉእ ኣይትጥቀምዮ? እታ ላንቃ እታ ካብ ምስ ማለት ጨቕላ ምስ ኮነትስ ክሻብ ሓደ ወርሒ ዘሎ ዕድሚኡ ብራይት ግሪን ዝኾነ ብጣዕሚ ክትርእዮ ተለኽስ ብሩህ ዝኾነ ቆጻላይነት ዘለዎ። ለግለግ ዝኾነ። ንምንታይ ዝጠቕም ክሱ? ንምንታይ ካብቲ ገልዒ ብምንታይ ፈሊኽዮ? ምኽንያቱ ንምግቢ ወዲ ሰብ ክኾን ዝኽእል ንሱ እዩ እቲ ሓድሽ ቡቃል ማለት እዩ። እወ፣ ሓድሽ ቡቃል ዝኾነ ወይ እውን ሓደ ስድሪ ኢድና ዝኾን ካብ 5 ክሻብ 15 ሰንቲሜትር ዝኾነ ጥራሕ ኢና ንመርጽ። ዋላ ሓጸርቲ ኮይኖም እውን ግን ገልዒ ዝበሃል ንኣረገ ስለ ዝኸይድ ማለት እዩ። እወ፣ ዓብዪ ክኾን ተለዎ ናይ ባዕሉ ሳይድ ኢፌክት ኣለዎ እዩ። ምኽንያቱ ብላዕሊ ዝኾነ ሽፋን ኣለዎ፣ ላስቲክ ዝመስል ማይ ንኸይተንን ብባህሪኡ እውን ንኣረገ ስለ ዝኸይድ። እወ፣ ንኸይሃፍፍ ዝጻወረሉ ፓርቲ እቲ ሽፋን ላስቲክ ዘሎ ብላዕሊ። ካልኣይ እውን ስኢሉ ዕቃ ዝመስል ከም ዝለኻ ዝመስል ብውሽጢ ኣለዎ። እዚኦቶማት ኣይኾኑን ንምግቢ እና እቶም ዝኾኑ ከምዚ ዓንተቦ ዝገለጽክዎ ኣብ ሓደ ወርሒ ዝተበሉ ዝበጽሑ እና፣ ስለዚ እቲ እሱ ተጠቢሱ እታ ኣሰልጣኒት ጥብስ ጥብስ ኣቢላ እንዲያም ከምቲ ኣነ ዘቀናፅዮ ብጣዕሚ ኣድቂቕካ ምናምን ናይ ዓዲ ኣመሳሲልካ ኣይኮነን። ሰልጣኒት ድያ ዋላስ ካብ ደገ ዝመፀት እያ? ካብ ሜክሲኮ ዝመፀት እያ። ስለዚ ከምቲ ዓዶም ሜክሲኮ ሕዚ ፍሉጥ እዩ ብጣዕሚ። ዋላ ብራንዶም እውን ኣብ ባንዴርኦም እውን ሓደ ግዜ ፈስቲቫል ና ኣኒቨርሳሪ ደይ ዓዲሞምኒ ተሳቲፈ ነይረ። ብጣዕሚ እቲ እንትኖም ኣብ ኢትዮጵያ ዘሎ ማለት እዩ ኣምባሳደር ዓዲሙኒ ኣብ ኢትዮጵያ። ነይረ እና እቲ ፍላጎም እቲ ባንዴርኦምስ ናበለስ እንትን ስእሊ ኣለዎ። ምስሊ እውን ኣለዎ። እወ ስሩ እንትኖም እዩ ባንዴርኦም እውን እዩ። ብጣዕሚ እዮም ዘድንቕዎ፣ ብጣዕሚ እዮም ፍሉጥ ዝኾነ ዝጥቀምሉ። ሃፍቶም እዩ። ስለዚ ኣብኦም በቃ ብዝደለይዎ ጥብስ ጥብስ የብልዎ እሞ ስእሊ ምስ ዝኾነ ነገር ሕውስ ኣቢሎም ብጨውን ዘይትን ጥብስ ጥብስ ኣቢላስ ምስ ዝኾነ መኮረን ግዛዕ ሓዋዊሳ ሂባትና። ድሓር የስታውስ ብደንብ ገይረ ማለት እዩ። መጀመርያ መዓልቲ እዩ ሕሰብ እዩ። ኣነ ከምኡስ ርእየ ኣይፈልጥን ጥዒመ ኣይፈልጥን እና እቲ ንምንታይ ስልጥና ነበራ ዝር ኢለን ብቲ ድሕሪትስ ኣፍስስ እየን ኣቢለን እተን ዝተለመደ ጥራሕ እተን መኮረኒ ሮዝ ጥራሕ በሊዐን ደርብየና። ኣነ ግን በቃ ሽዑ ትሒዘስ ብጣዕሚ እዩ ሸውሃተይ ክፍት ኢሉስ በሊዐ እየ። በሊዕኻ ናይ ሓድሽ ነገር ልምምድ ጎበዝ ኢኻ ማለት እዩ። ምንም ኣይፅገም እዩ። በተለይ ኣብ ቆፅላ መፅሊ ፍሩት ምናምን ክኾን ተሎ ብጣዕሚ ኣይፅገም እዩና ብጣዕሚ ደስ ኢሉኒ እየ በሊዐዮ። እና ካብኡ ንድሓር በቃ ፍቕሪ ክሓድረኒ ጀሚሩ ማለት እዩ። ካብኡ ክሰርሕ ተለኹ እሾኽ ኣሎ ከም ትፈልጥዮ። ሕንሽሽ እኒኦ ዘይወፅእ። ምንም ኣይስልችየንን ግን እዚ ኢለ ኣሰልጣኒትና መፋለጢት ኮይነ ኣብቲ ድርጅት ፀኒሐ ማለት እዩ። ብድሕሪኡ ሓመዳ የቕልላ መምህር ተበርህ ትበሃል ነይራ መስራቲት ዳይሬክተርና ማምስ ፎር ማምስ። ይመፅእ እሞ ፀጋ እንታይ ትገብሪ ኣለኺ ኢላትኒ መፀት። ብማምስ ፎር ማምስ ዲኹም ረኺብኩሞ እቲ ስልጠና? እወ ብምትሕብባር መቐለ ዩኒቨርሲቲን ማሕበር እኖታትን እኖታትን እዩ እቲ ስልጠና ተዋሂቡና። በለስ ይሰርሕ ኣለኹ ግዛዕ ኢለያ። ካብኡ ትሽዑ ሰዓት ሕዚ ነጋዲት ክኾን ከምዚ ኢለ ኣብዚ ስታንዳርዱ ዝሓለየ ምህርቲ ከምርት ሓሳብ ኣይነበረን። ምንም ክብለክስ ከምቲ ዝብለክ ዘለኹ ጥራሕ ፍቕሪ እዩ እኒአኒ እምበር ናብ ምህርቲ ክኣቱስ ሓሳብ ናድለይ ስለ ዘይነበረኒ። ኣይ እስኺ እኳ እዚኣ እናሰራሕኪ ትህብትሚ ኢኺ ትብለኒ እሞ እሞ ጓለይ ናብ ንግዲ እኮ እየ ክኣቱ ዘይደሊ ኣነ ድሌት ከምዚ እዩ። ኣይ ባዕሉ እንዶ ትንገብረኪ። ሽዑ እንታይ ትሰርሒ ነይርኪ ኣብኡ? ኣብ መምረቲት ማለት መፋለጢት ነይረ ኣብቲ ትካል መፋለጢት ነይረ። ቅድሚኡ ቅድሚ እቲ ናበለስ መፋለጢ ምዃን ፅረት ተለኣኣኺት ነይረ። ኦኬ፣ ሽዑ ሕልመይ ኣሳኺዐ ኢልኪ ክትሓስቢ ነይርኪ፣ ያው መንግስቲ ሰራሕተኛ ኮይንኪ እኒአኺ ማለት እዩ። ኣይ ኣይ ኣይኮንኩን። ምክንያቱ ፅረት ተለኣኣኺ ኣነ ኮይነ ዝደለኽዎ ፀሓፊት ኮይነ ምስራሕ እየ ዝደሊ ነይረ። ቅድሚ ና ኣይቲ ትምህርቲ ምጅማረይ ስኢለ ኣርባዕተ ኮርስ ወሲደ ነይረ። ፀሓፊት ንምዃን ዝነበረኒ ሕልምስ እወ ዝነበረኒ ድሌትስ ንዓር በለስ ምስ ረኣኹ ግን በቃ ከም ዘሎ ኮምፕሊትሊ ቀይረ ሓሳበይ። በቃ ከም ንፈልጦ በለስ ብብዝሒ ኣሎ ኣብ ዓድና፣ ግን ምንም ዘይተሰርሐሉ እዩ። ምንም ዘይተሰርሐሉ ሃፍቲ ማለት እዩ። ያው ወርቃዊ ሓምለዋይ ወርቂ ንብሎ። ሓምለዋይ ወርቂ። ሓምለዋይ ወርቂ ንብሎ። እወ በለስ ከምቲ ትብልዮ እዩ። ያው ወቕቲ ሓልዩ እዩ ዝመፅእ፣ ብወቕቲ ኢኻ እውን ትጥቀሞ። ክንድቲ ዝኣክል እውን እንደውም እቲ ረብሓ ድሓር ኢና እናፍለጥናዮ መፂእና እምበይ በለስ ምብላዕስ ብዙሕ ግደስ እውን ኣይነበረን። ድሓር ስኺ ኮላይ ቀላጢ ኢኺ ኣብዚ ምህርትታት ኣብዚ ቅድሚት ንሪኦም ኣለና ስራሕ ጀሚርክዮ እሞ። ሕዚ ከምታ ዓንተቦ ዝበልክዎ ያው ሲዝናል እዩ ክንብሎ ዘይኽእለና ስራሕቲ ኢና ኣብፂሕናዮ ዘለና እና እቲ ዘለዓዓለኒ እቲ ምህርቲ ኣሎ ግን ዘይተሰርሐሉ እዩ። ስለዚ እዚ ሰሪሐ በርግጥ ዋጋ ከም ዝኽፍለኒ ፈልጥ ነይረ እየ። ምክንያቱ ሓድሽ ነገር ኣብ ምቕባል ማሕበረሰብና ብጣዕሚ ማለት ኣይ ብጣዕሚ የቸግረኪ እዩ እና ንሱ ሸጊረ ግን ዝረአ ስራሕ ከም ዝሰርሕ ግን ይሓስብ ነይረ። በቃ ክብለክስ ብውሽጠይ ተለዓዒለ እየ ኣትየዮ እና ብድሕሪኡ ካብቲ ፍሪኡ ሓሊፉ ከም ንሪኦ ዘለና ብቕላጡ ገለ ይብሎ ኢለኪ እየ ያው በታ ላንቃ ከምኡ እውን እንታይ እንታይ ምህርትታት ኢኺ ድሓር ኣፍሪኺ ኣብዚ ንሪኦም ኣለና? ኣብዚ ሕዚ ብቕልል ዝበለ መልክዑ ዕሽግ ኢሎምስ ያው ንንውሕ ዝበለ ግዜ ክፀንሑ ዝኽእሉ ጥራሕ ሒዘ መፅየ እምበር ካብቲ ዝብለኪ ዘለኹ ካብታ ላንቃ ዝተፈላለዩ ዓይነት ፀብሒ ፅሟቕ ከም ቀይሕ ፀብሒ፣ ጥብሲ፣ ሰላጣ ይስራሕ እዩ። ፅሟቕ እውን ይስራሕ ማለት እዩ። እንዳ ፅሟቕ እውን ኣውፂእኺ ኢኺ? ቅድም ክብል ሕዚ ብፋብሪካ ደረጃ ኢና ንሰርሕ ዘለና። ቅድም ክብል ግን ማለት እዩ። እወ ቅድም ክብል ግን ፀጋ ውፅኢት በለስን እንዳ ፅሟቕን ዝበሃል እዩ ነይሩ መጀመርያ ስራሐይ መጀመሪ ማለት እዩ። ኣበይ እዚ መቐለ? ኣብ መቐለ እወ። ሕዚ ካብኡ ተበጊሰ ቀስ ቀስ እናበልኩ እንዳወደቕኩ እናተላዓልኩ እናዓፀኹ እናኸፈትኩ ብዙሕ ዋጋታት እናኸፈልኩ መፅየ። ድሓር ኣብዚ ሕዚ ሰዓት ትካል ሽርክና ማሕበር ኢና መስሪትና። ያው ኣርባዕተ ደቂ ኣንስትዮ ሓደ ወዲ ዝኾነ ኣባል ዘለዋ ትካል ኢና መስሪትና፣ ያው ሓቢርና ንሰርሕ ማለት እዩ። ሕዚ ከምቲ ንሪኦ ዘለና ኣብቶም ዝተዓሸጉ ማርማላታ፣ እቲ ብሽኩቲ፣ ኮተሌት ንብሎ ከረሜላን ኢና ብዋናነት ናብቲ ኤግዚቢሽን እውን ሒዝናዮ ዝመፀና። ምክንያቱ እቶም ዓንተቦ ዝገለፅኩም ኣብ ከባቢኻ ኮንካ እንዳ ፅማቕ ይኽእሉ፣ እንዳ ካፌ ከፊትካ ክስርሑ ዝኽእሉ ደኣ እምበር ከምዚ ዓሽካ ንርሕቕ ዝበለ ቦታታት ክኸዱ ዝኽእሉ ስለ ዘይኮኑ ማለት እዩ። ብዚ መልክዕ ግን ኣብ ኤግዚቢሽናት እዚኦም ንሪኦም ዘለና ብሽኩቲ፣ ኮተሌት፣ ከረሜላ ንብሎም ኦርደር ንምቕባል እዩ ሒዘዮም መፂአ። ንኣብነት ሰብ ይጥዕሞ እሞ ዝደልዮ እንድሕር ኣልዩ፣ ብዘይ ሽኮር ዝስራሕ ኣሎ፣ ብዘይ ሕሩጭ ዝስራሕ እውን ኣሎ እና ብዝደልዮ መልክዑ ምእንቲ ክእዘዝ ኢለ እየ ኣምፂአዮም። እቶም ማርማላታ ግን በቃ ናብ ዕዳጋስ ኣትዮም እዮም። ኣብ ሱፐር ማርኬት፣ ኣብ መቐለ ዘለዉ ሱፐር ማርኬታት ኩሉ ክርከብ ይኽእል እቲ ማርማላታ እዚ ኣብ ኩሉ ሱፐር ማርኬት? እወ፣ እወ። ኣብ መቐለ ኣብ ኣርባዕተ ሱፐር ማርኬት ኣእትየ ኣለኹ። ኣብ ኣዲስ ኣበባ እውን ናብ ሓደ ሱፐር ማርኬት ኣእትየ ኣለኹ። ምስ ኩንስ ሱፐር ማርኬት እውን ኣብ ሂደት ኣለና፣ ኣብ ምስምማዕ ማለት እዩ። ተቐባልነቱ እንታይ ይመስል? ግብረ መልሲ እንታይ ትረኽቡ? ተቐባልነቱ ብጣዕሚ ፅቡቕ እዩ። ምክንያቱ በለስሲ ከምዚ ኢሉ ማርማላታ ክኾን ኢሉ ሓሳብ ኮነ ምንም ግንዛቤ ስለ ዘይነበሮ እቲ ማሕበረሰብ ከምዚ ክሪኦ ተሎ ብጣዕሚ ዘድንቕ ሰብ፣ በተለይ ኣብዚ ሕዚ ዝተሳተፍኩሉ ናይ ኢትዮጵያ ታምርት ነበረ ኤክስፖ ብጣዕሚ ዓብዪ ኣቓልቦ ነይርዎ ማለት እዩ እቲ ማሕበረሰብ። እና ክጥዕሞ ተሎ እውን በቃ ከምኡ ስለ ዘይፅበ ብጣዕሚ ፅቡቕ ዝኾነ ግብረ መልሲ እዩ ዝወሃበካ። እና ንክትለዓዓል እውን የበረታትዐካ እዩ ከምዚ። ቅድም ክብል ግን ከምዚ ኢለ ኣይኮንኩን ኣብዚ በፂሐ። ከም ዝገለፅክዎ ብ2000 ዓመተ ምህረት ናይ ባዕለይ ፅማቕ ቤትን ውፅኢት በለስን ፅማቕ ቤት ኢልና ከፍት ኣለኹ። ከየፋለጥኺ ዲኺ ኣምፂእኽዮ እቲ ፅማቕ ቤት ወይስ ምስ ኣፋለጥኽዮ? ምንም እንተየፋለጥኩ ከም ዝብለኪ ኣለኹ፣ በቃ እታ መለዓዓሊተይ ብዙሕ ምህርቲ ኣሎ። ሕዚ እቲ ምህርቲ እዚ ኣብ ተግባር ክውዕል ኣለዎ፣ ኣብ ጥቕሚ ክውዕል ኣለዎ ኢለ እንድየ ኣትየ። እና ክጅምር ተለኹ ምንም በቃ ከፊተዮ። ድሓር ናይ በለስ ውፅኢት ጥራሕ ድያ እታ ፅማቕ ቤት ነይራ? ካልእ እውን ክልቲኡ ተወሳኺ እንዳ ፅማቕን ውፅኢት በለስን እዩ ዝብል ነይሩ። ናይ ካልእ ፅማቕ እውን ነይርዎ ማለት እዩ። ነይርዎ። ካብኡ በለስ በቲ ሓደ፣ ካልኦት ኣትክልቲ እውን ኣሎ። ድሓር ታዳኒ በለስ እዩ እዚ ኸ እንታይ በለስከ እንዳተባሃለ ብዙሕ ተቸጊረ እየ ሓሊፈዮ። ብጣዕሚ ተፀጊመ ማለት እዩ። ኣብ ኤግዚቢሽናት እውን ያው ፍሉይ ስራሕ ፈጣሪ ብምዃነይ ሞዴል ደኣ እንተኾይነ ኤግዚቢሽናት ይዕደም እሞ ከፋሊጥ ከለኹ ክሊ መምፅእ ችጋር እንታይ እዩ ገልዕኸ ገልዕ ተብልዕና በለስ ብደው ናሃለየስ ኣይተፀሚቑ እየ በሲሉ እየ ይብለካ ሰብ። ግን ኣነ እንደገና በቃ ንሒ ሒዝኒ ማለት ተስፋ ኣይቆረፅክን ሽዑ? ጭራሽ ብስሩ በቃ እታ ዝሪኣ ዝነበርኩ ዝድላየት በቃ ክብለኪ ሓደ ሓደ ግዜ ህልኽ ዘትሕዘኪ ነገራት ኣሎ። ምህርቲ እናሃለየስ እንታይ ትምልስሎም ሽዑ? እዚ ቅላጥ ገለ እዚ ገለ? የረድኦም ብደንቢ ገይረ በቃ ተይተሰላቸኹ የረድኦም። ገለ ገለ ሰባት ግን ብደንቢ ደው ኢሎም እንትን ጎበዝ ኢኺ ግን ማለት ተስፋ ዘይቆረፅኪ ዘይተዳሃልኪ ከምዚ ኢልኪ ንክትረድእ ኢልኪ ምሕሳብኪ ከምዚ ምዃንኪ ፅባሕ ንግሆ ዓብዪ ደረጃ ትበፅሒ ዝብሉኒ ሰባት እውን ነይሮም። ከም ዝብለኪ ኣለኹ ድህል ኣቢሎም ዝኸዱ ሰባት እውን ነይሮም። እቶም ዝድህሉ ዝነበሩ እዝኒ ሂቦም ነይሮም። ምክንያቱ ትሪኦ ዘለኹ መለዓልየይ መበገስየይ ይሪኦ ኣለኹ። ሃፍቲ ኣሎ፣ ኣይተበልዐን ኣይተሰርሐሉን። ስለዚ እዚ ሰሪሐ ንባዕለይን ማሕበረሰበይን ኮይነስ ዕድል ዕዳጋ ብምፍጣር ከምኡ እውን ዕድል ስራሕ ብምፍጣር ክትርእዮ ተለኺ ዓብዪ እንትን እዩ። ትፈጥሮ ስራሕ መርኣያ እዩ ንኻልእ እውን። ትክክል። ኣብ ዓድና እኮ ምንም ዘይተጠቐምናሉ ብዙሕ ሃፍቲ ኣለና። ኩሉ ሻብ ንደገ ስለ ንርኢ ኢና እምበር። ሕዚ እዚ ትካል ብምህላዩ ብዙሕ ዕድል ስራሕ ንክፈጥር ዝኽእል መንእሰይ በቃ ሰው ሓድሽ ሓሳብ ከምፅእ ዝኽእል ስራሕ ፈጣሪ መርኣያ ክኾን ይኽእል እዩ። ደገ ውዒለ ክመፅእ ተለኹ ማለት እዩ። ያው ላፕቶፕ ከፊተ ኢንተርኔት ክኣቱ ተለኹ እንታይ ተወሲኸሉ ክፅብቕ ይኽእል፣ እንታይ ተገይረሉ፣ በቃ እሱ ማለት ኣብ ምርምር እዩ እቲ ግዜ ዝነውሐ ግዜ ሓሊፉ ማለት እዩ። ኣብ ምፍላጥ ክሻብ ሕዚ ብዙሕ እየ ዋጋ ከፊለሉ ንበለስ። ፀጋ በለስ ተተባሃለስ ምንም ይግበአኒ እዩ። ኣይዓየንን። ግን ቀደም ያው ብበለስ ብገልዒ ብቕላጥ ሰብ ክፅዋዕ ተሎ ደስ የብሎ ይነበረ። ብሕታዊት ኢኺ ማለት እዩ። እቲ ረብሓ ስለ ዝፈለጥክዮ። እወ፣ እወ፣ ፀጋ በለስ ምባል ክትፈልጡ ኢኺ። ብስርዓት ኣእምራዊ ንብረት እውን ያው ኦልሬዲ ኣፍቂደ ተዋሂብኒ እዩ። ኣመዝጊብኪ ኢኺ። ብጣዕሚ ፅቡቕ። ምስቲ ገባረታይ ዝነበረ ከይዲ እንታይ ይመስል? ንኣብነት ገባረታይ በለስ ዓንዲ ሕቖ እዩ። ብዙሕ ነገር ዝጥቀሞ ንከፍቱ ምህርቲ ቀለብ እዩ። ክረምቲ ተወፂእኺ ብበለስ ብጣዕሚ ምግቢ እዩ። ኣብ ቁርሲ ምስቲ ዛሕሊ ናይቲ ክረምቲ ተፈጥሮኣዊ ውህብቶ በለስ ብጣዕሚ እዩ ዝፍቶ። ዕዳጋ እውን እዩ እና ከይድኺ ገልዒ ከይተረፈ ቆሪፅኺ በለስ እውን ወሲድኺ እቲ ዝነበረ ተቐባልነት እንታይ ይመስል? በተለይ ገልዒ ምቑራፅ በለስ ዳሕና ዝበሰለ ስለ ዝውሰድ ችግር የብሉ። ያው ምህርቲ ስለዝኾነ ፀኒሑ እውን ንዕዳጋ ክሽየጥ ስለዝኾነ ኣብቲ ገልዒ ምቑራፅ ኣብቲ ንከምዚ ንኩኪስ ዲኺ ንምሽኩቲ ዲኺ እንታይ እዩ ድርቆሽ ዝመስል ንዕኡ ተዳልዮ እቲ ገልዒ ክትጥቀሚ ከለኺ ዝነበረ መሰናኽል ወይ ድማ ተቐባልነት እንታይ ይመስል? ያው ብዓይኒ ሓቂ መፂና እቲ ማሕበረሰብ፣ እቲ ገባራይ ማሕበረሰብ ከምቲ ዝፍለጥ እቲ ፍረ ንምብላዕ ክረምቲ ሓልዩ፣ እቲ ገልዕ ንብሎ ዘለና እውን ንኸፍቲ እዩ ዝጥቀመሉ። ሕዚ ማለት ናብ ማን ዓንዲ ሕቑ እዩ፣ ብጣዕሚ ፍሉይ ሃፍቱ እዩ ማለት እዩ። ሕዚ እቲ ስልጠና ክህብ ኢለካ እንተለኹ ፍረ እውን ከምዚ ይኾን፣ ገልዕ እውን ከምዚ ይኾን ክንብሎም እንተለና ኣቲ ጓለይ ምስ ደቅና ምስ ከፍትና ተባእስና ዝብል ሓሳብ እውን ይመፅእ እዩ። ግን ንዚ እንታይ እዩ መፍትሒኡ ዝብል ናብተን ምዕቡላት ዓድታት ከይደ ሕዚ ሜክሲኮ እቲ ዝተፈለጠ ሃፍታ ኢለ ኢለክ ንዓቶ። ሕዚ ንሳቶም ከመይ እዮም ዝጥቀሙ? ያው ቴክኖሎጂ ዘምፀልክ ኩሉ ነገር ቀረባ ዝገብረልኪ ብመስመር ይዘርእዎ እሞ ልክዕ ከምቲ ንሕና ንጥቀመሉ ንሳቶም እውን ይጥቀምሉ እዮም። ማለት ፍሉጥ እዩ ንከፍቲ ክንደይ ናይ ጥቕሚ ከም ዘለዎ። ንምግቢ እውን ከምኡ ካብኡ ብመስመር ይዘርእዎ እሞ እቲ ንፍረ ጥራሕ ዝደልይዎ ወቕቱ ሓልዩ ክሻብ ዝበፅሕ ይፅበይዎ ማለት እዩ ከይቆረፁ። እቲ ንከፍትን ንምግብነትን ከዓ እቲ ንከፍቲ ዋላ ዝዓበየ እዮም ዝህብዎም ዶ ንምግቢ ወዲ ሰብ ግን እታ ዓንተዎ ዝገለፅክዋ ካብ ሓደ ወርሒ ዘይዘለለ ስለ ዝኾነት በቃ እተን ውፅእ ውፅእ ዝበላ እየና። ስለዚ ብመስመር ዘሪኦም ብዝተፈላለየ መልክዑ እዮም ዝፅበይዎ ማለት እዩ። ሕዚ ምስ ገባራት ተተሓሒዝና ንምስራሕ ዝሓዝክዎ ዝጀመርክዎ ጅማሮ ዝጀመርናዮ ጅማሮ እኒኦ ከም ትካል በለስ ቀዲሙ ዝጅምረሉን ድሒሩ ዝውድአሉን ኣሎ እና ኣብቲ ሓደ ጉሩብ ኣብቲ ቀዲሙ ዝጅምረሉ ሓደ ጉሩብ ከዓ ኣብቲ ድሒሩ ዝውድአሉ እና ብተመሳሳሊ ከም ዝብለክ ኣለኹ ንሕዚ ብዙሕ ዘይቀበለካ ይኽእል እዩ ትገባራይ እታ ውልድ ሃበኒ እንተኢልካዮስ ዋይ ዋይ ኣቲ ጓለይ እሳ እንድያ ፍረ ተውፅእ እዩ ዝብለካ ቀዲሙ። ሕዚ ያው ምስ መንግስቲ ዘተሓሕዘና ነገር ክህሉ እዩ ማለት እዩ። ሕዚ ናብ ባዕልና ቦታ ክህልየና ምክንያቱ ከም ዝደለናዮ ብመስመር ዘሪእና ከተብቁሉ እዎ። እዎ ከነብቁል እሞ እቲ ውልዶ ዝደለና ውልዶ፣ ፍረ ዝደለና ፍረ፣ ክዓብየና ዝደለናዮ እውን ከምኡ ተፀቢና ክንሰርሐሉ ክንኽእለሉ ከነማቻቹ ያው ክንጥይቕ ኢና። እዚ ብዙ ኢና ክንፈትሖ እምበር ክሻብ ሕዚ እታ ብቐረባ ንረኽባ እታ ፍረ እያ እምበር እቲ ገልዒ ወይ ለሚና ወይ ተመሳሲልና ኢና እምበር ናብ ባዕልና ንብሎ ስለ ዘይብልና እሳ እየ። የፀግመና እዩ ክሻብ ሕዚ። ስለዚ ሕዚ ኣብ ዕዳጋ ካብ ዝመፀ ካብ ዝሸጥ ኢኹም ትጥቀምሉኹም ማለት እዩ። እዎ። ስለዚ ምህርትኹም ያው ውሱን እዩ ማለት እዩ ንማል ንኽእል ኢና። እዎ ንሕዚ ክሻብ ሕዚ ተጠቐምናዮ በቃ ምስ ገባር ተተሓሒዝና ገዚእኻ ምምፃእ እያ። ሓደ ንግዲ ክትጅምርዮ ከለኺ መጀመርያ ብዙሕ ገንዘብኺ፣ ዓቕምኺ፣ ግዜኺ ኢኺ ኢንቨስት ትገብርሉ። ዳሕራይ እቲ ውፅኢት ለለ ተሎ ኣየርኢ ብባህሪኡ ንግዲ ከምኡ እዩ። እዎ ብጣዕሚ ኧረ ኣነ ስለ ዝፈልጦ እቲ ውፅኢት ተሎ ኣየርኢ፣ ህልኽካ ይወድእ እዩ፣ ትዕግስቲ ይደሊ እዩ፣ ፈታኒ እዩ። ብጣዕሚ። እታ ግዜሳ ዝሰገረ ሰብ እዩ ልዕወት ዳሕራይ። ብጣዕሚ። ስለዚ ኣብ ንግዲ ብዙሕ ሰብ ከሲሩ ተስፋ ቆሪፁ ገንዘቡ ጥፊኡ ዝወፅእ እዛ ናይ መሰጋገሪት ግዜ እዚኣ ንዘይምሕላፍ እዩ። ባይ ዘ ወይ ኣብዚኣ ክትፍተን እታ ትዕግስቲ ኣብቲ እንድያ ትፍተን ድሓር ምትእስሳር ፈጢርኺ ብደረጃ ሃገር ተፈሊጥኺ ሕዚ ኣብ ኢትዮጵያ ታምርት ለመፂእኺ ንባዕሉ ዝኾነ ቦታ ተዋሂብኪ ኤግዚቢሽን ኣቕሪብኺ ኢኸና። ኣብ ኢትዮጵያ ታምርት ብዙሓት ዓበይቲ ናይ ስራሕ ሓለፍቲ ናይ ፌደራል ዓበይቲ ሰበ ስልጣናት እውን እቲ ምህርትኺ እናረኣይዎ ርእዮ እዮም እሞ ለለዎ ተቐባልነት ዝተዋሃበኪ ግብረ መልሲ እንታይ ይመስል? ብጣዕሚ ፅቡቕ እዩ ግብረ መልሲ ተዋሂቡና። ያው ሕዚ ባዕሉ ናብ ልምዓት ባንኪ ዝተዋሃበና ድጋፍ ደብዳቤ እኒኦ ካብዚ ዝተበገሰ እዩ። ካሊእ እውን ንፅበዮ ነገራት ኣሎ እዩ ብዙሕ። ምክንያቱ ዋላ መልዓሊና ትግራይ ይኹን እምበር ንኩሉ ፋሲሊቲ ዝምቹ ኣዲስ ኣበባ እዩ። ገፊሕ ከተማ ዋላ እውን ብክቡር ሚኒስተር ኢንዳስትሪ ሚኒስተር ኣይ ኣብዚ ኮንክን ተተስፋሕፍሖ እዩ እቲ ዝሕሽ፣ ምክንያቱ ንኩሉ ቀረባ እዩ እዚ ዝተባሃልናዮ ዕድል ኣሎ። ከም ዝበልክዎ ዝተዋሃበና ድጋፋት ኣሎ። በቲ ድጋፋት ተመስሪቱ እንደገና ዝወሃብ ግብረ መልሲ ኣሎ ዝብለኒ ኣብ ቀረባ መዓልቲ ፅቡቕ ናይ ስራሕ ቦታ ክንረክብ ኢና ዝብል እምነት ኣለኒ። ቀሊል ዝበሃል ይኾነ ክትተባብዒ ክትድገፊ ዝግበአኪ ኢኺ። በተለይ ኣብ ትግራይ እርግጠኛ እየ ብደቂ ኣንስትዮ እውን ኢኽን እቲ ማሕበር መብዛሕትአን ተጣይሽክን ዘለኽን ደገፍ ክገብራልኽን ያው ምስቲ ዘሎ ኩነታት ዘይክኸውን ይኽእል እዩ እምበር ደቂ ኣንስትዮ እውን እዚ ትኹረት ሂበን ከምዚ ዓይነት ስራሕቲ ሒዘን ናብ ቅድሚት ዝመፃ ደቂ ኣንስትዮ ከበረታትዓ ከዕብያ ንቅድሚት ክሰጉማ ክደፍኣ ክኽእል ኣለወን ዝብል ሓሳብ እዩ እኒአኒ። ክንደየና እዩ ተኸይድዎ ካልእ ጉዳይ ስለ ዝኾነ ማለት እዩ። እና ኣነ ብጣዕሚ እዩ ገሪምኒ፣ ክጥዕም ይደሊ እየ። እዚኣ እንታይ እያ? ኩኪስ ድያ? እዚኣ ብሽኩቲ እያ፣ ካብቲ ቅላጥ ዝስራሕ ብሽኩቲ። እዚ ካብ ቅላጥ? እወ፣ ብቲ ቅላጥ እናተበለ ቅላጥ ማለት እዩ። እወ፣ እቲ ቅላጥ ክንብል ከለና ያው ሾኽ ግዛዕ ኢልካ ከይትድንግፂ። እዚ ክንሪኦ ተለና በለስ ያው በለስ ተበልዕኒ ኢኽን ኢኻ ሎማዓንቲ። እወ። እዚ ሕዚ ካብ ቅላጥ ስራሕ እዚ? እወ፣ ኣብዚኣ እኒኣ ውሽጢ ይቕላጣ። እዚኣ ብስርዓት መጀመርያ ይሕፀብ እሞ፣ እወ። ፅሬቱ ዝሓለየ ማይ ጌርካ ይሕፀብ። ድሓር ተሓፂቡ፣ እታ ቅላጣ ውሽጣ ትውፃ፣ ድሓር ብጁሰር ጌርካ ይፅሞቕ፣ ተፀሚቑ፣ ብመፅሞቒ። ጁሰር። እወ፣ ተኸታቲፉ፣ ያው ብመፅሞቒ ይፅሞቕ እሞ፣ እወ። ተፀሚቑ፣ ፍርቂ፣ ነው፣ 75 ፐርሰንት ሕሩጭ ስንዳይ ወይ ፊኖ፣ 25 ፐርሰንት እንደገና እዚ ቅላጥ ጌርካ ይልወስ። ድሓር ሽኳር የብሉን? የብሉን። ብናዕሉ ጣዕሚ ድዩ ዝኒአ? እወ። ብናዕሉ ሽኳር? እወ፣ ናባዕሉ ጣዕሚ ኣለዎ እኮ። ቅላጥስ ጣዕሚ ኣለዎ፣ ና ሽኳር ናባዕሉ ምንም መጠን ትድርብዮ ዘለዎ ነገር የብልክን። ጥዑም እዩ። ምንም ዝድርበ እዚ ነገር በተለይ፣ የብሉን። ዕብይ ዝበለ ሰብ እወ። ልዕሊ 30 ዝኾነ ዕድሚኡ ሽኮር የብሉ። ሽኮር ዘይብሉ ክጥቀሙ ዝደልዩ። እወ። ካልኣይ ነገር እንደገና ካብ በለስ ብዙሕ ፋይበር ኣለዎ። ፋይበር ኣለዎ። ፋይበር ብብዝሒ ኣለዎ። ስለዚ፣ ስንዳይ ወይ ፊኖ ከም ንፈልጦ ፈቲግና በጢርና ነጥፍኦ እዩ ዝበዝሕ እቲ ፋይበሩና። እዚ ሓዊስና ብምስራሕ ግን ፋይበር ዝተማልኦ ትሕዝቶ ዘለዎ፣ እወ። ኣይረን ኣለዎ፣ ንኣስሚ መድሓኒትነት ኣለዎ በለስ ብተፈጥሮኡ። እዚ ኩላይ፣ በለስ ብምጥቃም፣ ክንረኽቦ ንኽእል ማለት እዩ ትሕዝቶታቱ። እወ። ስለዚ፣ ሓደ ዝቕላጥ በሊዕኻ ዝድርበ ከተማ ዘበላሹ ሽታ ዝፈጥር እዩ። ብጣዕሚ። እዚዩ ናብ ተግባር ክውዕል ከሎ ግን ሓደ ዕድል ስራሕ እውን ይፈጥር እዩ። እቲ ዝድርበ ዝነበረ ኣብ ባዕሉ ሰብ፣ ፕሮሰስ ገይሩ ክጥቀመሉ ይኽእል ማለት እዩ። እዚ እንደገና እቲ ገልዒ እዩ። ገልዒ ድዩ እዚ? ገልዒ ባዕሉ? እዋ፣ እቲ ገልዒ እዩ። ገልዒ ዘይኮነስ በሊዐ ትውልደ፣ ይፈልጥ። ትውልደ ክብለኪ፣ እሾኹ ለቒቑ ተኸቲፉ፣ መጠዓዓሚ ኣዝማሪኖ፣ ቀይሕ ሽጉርቲ፣ ጻዕዳ ሽጉርቲ ተወሲኽዎ፣ ብሕሩጭ መሰላ ጌርና ተሓሒዝና ብዘይቲ ንጠብሶ እሞ፣ ያው ከም ትሪኦ ዘለኻ ዓሳዓሳ እዩ ዝብል። ዓሳዓሳ ይብልዎ። እዋ። እዚ ሕዚ ሽኮር ምጥቃም ዘይደሊ ሰብ ክጥቀመሉ ዝኽእል ማለት እዩ። ሽኮር የብሉ እዚ? የብሉን። ከምዚ ኩኪስ ጥዑም እዩ። ማለት እዩ። ገልዒ ባዕሉ እዚ? እዋ። ትውልዶ በልናዮ፣ ያው፣ ገልዒ። ኣነ ለለ ሓድሽ ነገር ናብ ምልማድ ባህሪ ብዙሕ ይኾንኩ፣ ሰነፍ እየ። ሕዚ ከለማምደኪ እየ ብደንቢ። እምበይ ጥዑም እዩ። በተለይ ጣዕሙስ በለስ እንትን ሽኮር ዘይብሉ ምዃኑ ብጣዕሚ ይገርም። እወ፣ ሽኮር ዘይብሉ ዝጥቀሙ ሰባት ክጥቀሙ ይኽእሉ ማለት እዩ። ንሽኮር እዚ እውን መድሓኒትነቱ ብተመሳሳሊ፣ እዚ ሳልሳይ ምህርቲ ከ እንታይ እዩ? እዚ? እሱ ብጣዕሚ ጣፋጭ እዩ፣ ማለት ጥዑም እዩ። ሽኮር ሓዊስና ንሰርሖ። እዚኣ ሕዚ ዓንቶ እታ ብሽኩት ክንሰርሓ ተለና፣ እታ ካብዛ ውሽጣ በዛ ስጋ ጥራሕ ስራሕ እያ። እሳ እታ ጻዕዳ እያ ማለት እዩ። እወ፣ እዚኣ ግን፣ እታ እሾኻ ብዝግባእ ትለቀቕ እሞ፣ ትሕጸብ፣ ተኸቲፋ ሽኮር ተሓዊስዋ ዝበሰለት እያ እዚኣ። እዚኣ እያ ሕዚ እቲ ባዕሉ እቲ ቆርበት እውን እወ፣ እዚኣ ዝሰርሕ እያ። እወ። እሱ ድዩ እዚ? እወ። ዝድርበ ነገር የለን። የብልን። ኦኬ። ዝድርበ ነገር ብስሩ ዜሮ ዌስቴጅ እዩ። ንበለስ ምንም ንድርበ ነገር የብልናን። ቀጻላይ ግዜ እውን ከም ዝብለኪ ኣለኹ ኣብ ፋብሪካ ክንራኸብ ንኾን ኢና ዝብል እምነት ኣለኒ። ተስፋ ኣለና ኣለና። ዘይቲ ኣብ ምስራሕ ፕላን ኣለና። ምኽንያቱ ካብ በለስ? እወ፣ ምኽንያቱ እቲ በለስ ብብዝሒ በሊዕና ክሓትመና እንድዩ፣ ከብድና ክሕመና እንድዩ ዝብሎ ነገር ፕሮሰስ ክንገብር ተለና ፊልተር ጌርና ነውፅኦ እዩ እቲ ፍረ። እቲ ፍረ እቲ ዘን ኣብዚኣ ዘለዋ ፍረታት ማለት እዩ ዘን። እሱ እውን ብመልክዕ ዘይቲ ኣብ ቀረባ ግዜ ከነዳልዎ ፕላን ሒዝና እኒኤና። እዚ ሕዚ ናይ ባዕሉ መሽነሪ ኣለዎ። እዚ ብክባር እዩ ዝሽየጥ ኣብ ዕዳጋ ዓለም። ካብ ባዕሉ ዘይቲ ይፀሪ? እዋ። ልክዕ ከም ሰሊጥ፣ ከም ኒሁግ እንትን ገይሩ ተፀሚቑ ይወፅእ እሞ ፊልተር ጌርካ ዝወፀ ዘይቲ፣ ንገፅካ ብጣዕሚ ሻይን ይገብር። እዚ ኣረጉ ዋህዮታት፣ ሞይስቸራይዘር ክስራሕ እዩ ማለት እዩ። ይገብር። እወ። ኣንቲ ኤጂንግ ዝኾነ እንትን ትሕዝቶ ኣለዎ። ያው ቆርበትናስ ኣብ ዘይ ሰዓቱ ንኸይሸባሸብ፣ ዓብዪ ተራ ኣለዎና። በተለይ ንዓና ንደቂ ኣንስትዮ ጽቡቕ እዩ። ብደንቢ። እወ። እወ፣ ያው እቲ ዘሎ እውን እሱ እዩ ዝመስል። እቲ ዝተዋሃበኩም ድጋፍ እውን ንዑ ዘመላኽት እዩ። ያው ኣብ ቀረባ፣ ግሁድ ኮይኑ ክንሪኦ ንሕና እውን ናይ ትምህርቲ ተጠቀምቲ ክንከውን እየ ተስፋ ዝገብር። እወ። ብርትዕቲ ጓል ኣንስተይቲ ኢኺ፣ እሞ ድማ፣ ዘይተሓሰበ ዘይተሞከረ ዝሞከርኺ ንብዙሓት ደቂ ኣንስትዮ እውን መርኣያ ኢኺ፣ ጸጋ። ብጣዕሚ ቴንኪዩ ክብል ይደሊ፣ የቐንየለይ ክብል ይደሊ። የቐንየለይ። መዓር እውን ሰሪሕኺ ኢኺ፣ ዝተፈላለየ ናይ ገልዒ መዓር ኣሎ፣ እዚ ኣብዚ ድማ ናይ በለስ መዓር ኣሎ። እዚ ናብ ዕዳጋ ኣእቲኽዮ ኢኺ ትንቀሳቐሲ ዘለኺ። እወ። ኣብዚ ክትሰርሒ ከለኺ መጀመርያ ካብ ጽዳት ጀሚርኺ፣ ካብ ተላላኪ ጀሚርኺ ኢኺ ናብዚ ናብ ባዕልኺ ናብ ፈጠራ ስራሕ ኣቲኺ እሞ ንብዙሓት እዚ ከቢድ እዩ። በተለይ ቁጻር ንዝለመደ ሰብ፣ ወርሓዊ ደሞዝ ንዝለመደ ሰብ ዓብዪ መርኣያ ኢኺ። እዚ እውን ክግበር ከም ዝኽእል ዘርኣኺ ኢኺ፣ ክትበራትዒ ይግበአኪ ዝብል ሓሳብ እዩ እኒአኒ። ብተመሳሳሊ በዓልቲ ሓዳር ነደ ቆልዑ ኢኺ እሞ እዚ ክትሰርሒ ከለኺ ካብ ገዛኺ ትሻምይዮ ሰዓታት መዓልታት ክህሉ እዩ። ንደቅኺ ትኹረት ዘይምሃብ ክህሉ እዩ። ምኽንያቱ፣ ሓደ ዕላማ ኢልኺ፣ ህይወትኽን ህይወት ደቅኽን ንምቕያር ትኸድሉ ነገር እዩ እሞ ምስ ሓዳር ከመይ ኣጠዓዒምክዮ? ብሕልፊ፣ ደቂ ተባዕትዮ ድማ ያው ሰበይቶም በዓልቲ ቤቶም ምስኦም ክትከውን ይደልዩ። ምምሻይ ክህል እዩ፣ ፊልድ ምውፃእ ክህል እዩ፣ ኣብ ስራሕ ግዜ ብዙሕ ናይ ምቕታል ባህርያት ክህል እዩ ምስቲ ሓድሽ ፈጠራ ምዃኑ። እሞ እዚ ምስ ሓዳር ከመይ ኣከኣኢልክዮ? በዓል ቤት ከ ክንደይ ይኣክል ይሕግዘኪ? ከምቲ ቅድም ኢልክ ዝገለፅክዮ ያው ከም ዝፍለጥ ናብዚ ስራሕ እዚ ክኣቱ ከለኹ ብዙሕ ዋጋ ከም ዘኽፍለኒ እናፈለጥኩ እየ ኣትየ። ምክንያቱ ሓድሽ ስራሕ ከተፋልጥ እንተኾንካ እሞ ከዓ ምን ዓቕሚ ኣብ ዘይብልካ ማለት ቅርሺ ክሽፍኖ ዝኽእል ነገር እኳስ ክሽፍነ ይኽእል እዩ። ብእግረይ እንዳተጓዓዝኩ ከሕፅረሉ ዝኽእል መንገዲ እኳስ ኣብ ዘይብሉ፣ ፋይናንስ ኣብ ዘቋረፀኒ ግዜ ንዚ ንበለስ ከፋልጥ ክብልስ ካብ ገዛይ ደሞዝ ና በዓል ገዛይ ዝሃበኒ እናቐነስኩ ቢዝነስ ካርድ ይሰርሕ፣ ባነር ይሰርሕ፣ ኣብ ዝተፈላለዩ ኤግዚቢሽናት ክሳተፍ ተኮይነ እውን በቃ መጥዓሚ ዝብሎ ነገር ኣሎ። ሓደ ግዜ ጣዕሙ እናበልክዋሲ እንታይ ተረቢሑ ኩሉ እንታይ ተጠቂምክ ክሻብ ሕዚ ዝበለኒ ሓደ ጋዜጠኛ ነይሩና። ክሻብ ሕዚ ያው ጣዕሙ እናበልኩ የፋልጥ እየ ዘለኹ ንማሕበረሰብ ዝበልክዎ ነይሩና። ድሓር እንክሞ ጣዕሙ ወይ ኢለ ከምዚ ሒዘዮ ዘለኹ ክጥዕሞ ኣዘጋጅ የሪኣትኒ ሓንቲ ኣደ እያና። ኣቲ ጓለይ ትልበልክዮስ ናብ ማን ደኣ ኮይኑ ብጣዕሚ ትውድእ እያ ደይ ትሸጥዮ ኢላትኒ። መጀመርያ ጥዒሙ እያ ሰብ ልገዝእ እሱ እያ ግዝአኒ ተልክያስ ሓድሽ ነገር ስለ ዝኾነ ተቐዳዲሙ ኣይገዝእ እዩ። ዘይጣዕምኮ እንታይ ምዃኑ ምናምን እዩ ዝብለካ። ከምኡ ጌርካ እኳስ ንጋዳ፣ ስለዚ ግድን እዩ ከምኡ ክገብር ዘለኒ ኢለና። ከምኡ ንምግባር ብዙሕ ዝኸፍሎ መስዋእትታት ነይሩ። ካብ ገንዘብ ጀሚሩ፣ ካብ ግዜ ጀሚሩ። ሓደ በዓል ገዛይ ንደቀይ እውን ጥራሕ ተለይኮነ እታ ማሕበር እውን ባዕላ መስዋእቲ ከፊልና ኣብዚ በፂሕና ኢና ማለት እዩ። ናብ ደቀይን ናብ በዓል ገዛይን መፂኻ መቸም በዓል ገዛይ ተዘይሕግዘኒ ደቀይ ተዘይርዳእለይ ነይረን ምናልባሽ ፈተና ክኾን ነይሩ ንዓየ። ማለት ዋላ ተለይሓደግካዮ ዕላማ ሒዝካ ኒኻ ተላዒልካ ዋላ ተዘይሓደግካዮ ብዙሕ ግዜ እኮ ናብ ስራሕ ስርሑ ዝጀመረ ሰብ ድሕር በዓል ገዛ ዘይደገፋ በዓልቲ ገዝኡ እንድሕር ዘይደገፈቶ ኣብ ምፍታሕ ዝበፅሕ ሰብ እኮ ኣሎ። ኣነ እዚ ሕዚ ብምንም ተኣምር ስለ ዝተሓገዝኩ እየ ኣብዚ ክበፅሕ ክኢለ ዝብል እምነት ኣለኒ። ክኸብደኪ ነይሩ እዩ። ብጣዕሚ ከብደኒ ነይሩ እዩ። ወይ ሓዳረይ ወይ ስራሐይ ሓዲኡ ክመርፅ ነይረ ይኾን። ኣብዚ ዘብፅሕ ቻለንጅ ግን ኣይበፅሐንን። እግዚኣብሔር መስገን ያው ዝተዓደልኩ እየ ብዚ። እግዚኣብሔር መስገን ያው ብደቀይ እውን ሕጉስቲ እየ። እና ኩሉ ሻብ ሓንቲ ጓል ኣንስተይቲ ስራሕ ክትፈጥር ተኮይና ኣብ ዝደለየቶ ከተዕውት እንተኮይና ግዴታ እዩ ድጋፍ ዘድልያ። እና ጓል ኣንስተይቲ ደጋፊ ያው በዓል ገዛ እየ እሞ በቃ ማለት ግዜ ክትህብዋ ኣለኩም ንበዓል ገዛኹም። ደግፍወን። እወ ደግፍወን፣ ተረድእወን። ተረድእወን እንታይ እየን ክገብራ ደልየን፣ ኣበይ ክበፅሓ እየን ደልየን። እቲ ዝሰርሕኦ ስራሕ እቲ ለብፅሕኦስ ንዝኾነ መርኣያ ስለ ዝኾነ ጓል ኣንስተይቲ ብስሩ ብመሰረቱ ብተፈጥሮኣ ስራሕ ፈጣሪት ክኢላ እያ። እና እቲ ዘምፀቶ እቲ ዝፈጠረቶ ሓድሽ ነገር እቲ ክተዕውቶ ዝደለየት እንድሕር ተደጊፋ ኣብታ ዝድለ ነገር ተብፅሕ እያ። ትዕግስቲ እውን ኣለዋ። እዚ ተረዲእኹም ሓግዝዋ እየ ዝብል። እና ንደቀይን በዓል ገዛይን ዋላ እውን እቶም ኣባላተን ማሕበር ብጣዕሚ እየ ዘመስግን። ዝኸፈልክዎ ዳርጋ ፍርቂ ዕድመ ይበልዮ፣ 20 ዓመት ምስ በለስ ምፅናሕ ንዓድመይ ፍርቂ ኢና። ኣነ እውን እታ ዝሓዝክዋ ዕላማ ሒዘ ያው ፀጋ በለስ ትብል ፋብሪካ ንምትካል እቲ ድሌተይን ሕልመይን። ፀጋ በለስ ፋብሪካ እንታይ እዩ ክኾን እንታይ እዩ ክጠቅም ዕድል ስራሕ ምስ ገባራት ምስ መንእሰያት ይፈጥር፣ መርኣያ ትካል ይኾን፣ ዕድል ስራሕ ንክፈጥሩ ንዝኽእሉ መንእሰያት መርኣያ ትካል ይኾን፣ ከባቢኻ ተጠቒምካ እንታይ ክትሰርሕ ትኽእል ዝብል መርኣያ ይኹን። ከምኡ እውን ካብ ደገ ንዝመፁ ዝነበሩ ተኪኡ ምህርቲ ፅሩይ ምህርቲ ብምቕራብ ይፍጠር። ኦርጋኒክ ዝኾነ ምህርቲ ምንም ዘይተሓዋወሰሉ ምህርቲ ኣብ ዕዳጋ ክኣቱ ይገብር፣ ማሕበረሰብ ክጥቀም ይገብር። ካብ በለስ ዘለዎ ብዙሕ ትሕዝቶታት ኣለዎ። እቲ ትሕዝቶታቱን እቲ ናብ ሕማም ተኸላኸላይነት ክእለቱን ተጠቃማይ እንተ ደኣ ኮይኑ እቲ ማሕበረሰብ ሓደ ፅቡቕ ዕቤት ንህፃናት ይህሊ፣ ጥዕና ዝመልኦ መግቢ ምምጋብ እንደገና ጥዕናና ምክልኻል፣ ሕፅረት ምግቢ ዝበሃል ምቁፅፃር እውን ንኽእል። ሕዚ ካብ በለስ ዝተፈላለዩ ትሕዝቶታት ኣለዉ ኢለ ነይረ። ቫይታሚን ኤን ሲን ብብዙሕ ኣለዎ፣ ዝተፈላለዩ ሚነራልስ ኣለዎ፣ ከምኒ ፋይበር፣ ኣይረን ኣለዎ፣ ፖታሲየም ኣለዎ፣ ማግኔዚየም ኣለዎ ብዝሒ። እና ብዙሓት ዓይነት ምግቢ በሊዕኻ ትረኽቦ ዝነበርካ ትሕዝቶ ኣብ ሓንቲ በለስ ስለ ዘሎ እዚዩ ትሕዝቶታቱ ንምርካብ ሕፅረት መግብስ ይቆፃፀር ኣሎ ማለት እዩ። ካልኣይ እውን ብዝተፈላለየ መልክዑ ይስራሕ ኢለ ነይረ። ዓንቶ ብመልክዕ ጥብሲ፣ ቀይሕ ፀብሒ፣ ሰላጣ፣ ፅሟቕ ይስራሕ እዩ። እና ብዙሕ ክባር ዋጋ ሂብኪ ትረኽብዮ ዝነበርኪ መግቢ ካብ ድሕሪ ገዛ ቆሪፅኪ ትረኽብዮ መግብስ ዝተፈላለየ ንጥረ ነገር ዘለዎ ምግቢ ምምጋብ ማለት በቃ መግብስ ዓርስኺ ትኽእል ኣለኺ ማለት እዩ። ብንእሽተይ ወፃኢ። ብንእሽተይ ወፃኢ በቃ መግቢ ትቆፃፀር፣ ውሕስነት መግቢ ይቆፃፀር ኣሎ። ካልኣይ እውን ናብ መድሓኒትነት ክእለት እውን ኣለዎ። ያው በለስ ብምምጋብካ ንኣስሚ መድሓኒትነት ኣለዎ ዝተረጋገፀሉ ብስርዓት ኢንተርኔት ኣቲና እውን ተርኢናዮ። ንኣስሚ መድሓኒትነት ኣለዎ፣ ና ሽኮር ምክልኻል ይኽእል፣ ና ቱቦታት ዶ ና ደም ቱቦታትና ካብ ምትዕፅፃው ይከላኸልና። እዚ ኩሉ መድሓኒትነትና ትሕዝቶታት መግቢ ዘለዎ መግብስ ብምጥቃሙ እቲ ማሕበረሰብ ተረባሓይ ይኾን ማለት እዩ። ካብኡ ብዘለለ እንደገና እቲ ዘምረትናዮ ኣብ ውሽጢ ዓዲ ክንሸጦ ተለና ካብ ደገ ዝመፁ ዘለዉ ነትርፍ ኣለና። ንደገ ኤክስፖርት ክንገብሮ ተለና እውን ሸርፊ ወፃኢ ነምፅእ ኣለና። ስለዚ ንብዙሕ ጥቕሚ ዘለዎ ምህርቲ እዩ። እዚ ብፋብሪካ ደረጃ ዓብዪ ትካል ኮይኑ ኣብ ትግራይ ጥራሕ ተይተገደበ ኣብዚ ኣብ ኣዲስ ኣበባ እውን፣ ምክንያቱ በለስ ኣብ ባሌ እውን ኣሎ ብብዝሒ። ስለዚ መጀመሪና ደኣ ትግራይ ይኹን እምበር ኣዲስ ኣበባ እውን ተወሳኺ ትመፁ ኢኹም። ምምፃእ ፕላን ሒዝና ዲና። ያው እዚ ኩሉ ክኸውን ግን ጸጋ መንጎ መንጎ ሰላም ወሳኒ እዩ። ያው እቲ ኣብቲ ዕግርግር ኩነታት እናበረ እቲ ናይ ስራሕ እውን ከመይ ከም ተጎደእና ነገር ክንጸኒሕ ኢኹም። ዋጋ ሰላም ብኸመይ ክትገልጽዮ? ዋጋ ሰላም ክባር፣ ዋጋ ሰላም ክባር እዩ። ዋጋ ሰላም እዚ ኢልኪ ክትገልጽዮ ኣይትኽእልን። ከመይ ሃስይዎ ንስራሕኺ ንሕልምኺ? ብጣዕሚ ዓብዪ ፅዕንቶ ፈጢሩሉ። እና ሰላም ብጣዕሚ ኣገዳሲ እዩ። ኣብ ኩሉ ነገር ሰላም ዘይብሉ ምንም ምንቅስቃስ ኮነ ምንባር ኣይከኣል እዩ። እንተዘይፍጠር ነይሩ ስራሕ ካበይ ምበፅሐ? እቲ ዝሓልሞ ዘለኹ ሕዚ እውን ክኾን ነይሩ። እቲ ዝሓልሞ ዘለኹ ሕዚ ገና ዓብዪ ፋብሪካ ክገብር እየ ዝብሎ ዘለኹ። ምክንያቱ እቲ ምትእስሳር ዕዳጋ ዘረኺበዮ ዝነበርኩ ምስቶም ፋብሪካ ተተሓሒዙ ፅቡቕ ዝኾነ ርክብ ክህልየና ነይሩ እዩ። ናቲ ዝነበረኒ ሕፅረት እውን ዶላር ስለ ዘምፅእ ያው መንግስቲ እውን ክሕግዘኒ ነይሩ እዩ። እቲ ዕድል ስራሕ እውን ስለ ዝፈጥር ብዙዩ ኣቓልቦ ሂቡስ እቲ ዝግባእ ደረጃ እቲ ክኾኖ ዝግብኦ ክኾን ነይሩ እዩ። እና ሕዚ ክኾን እየ እናበልኩ ይኮንኩን ክኾን ነይረ እዚ ሕዚ ሰዓት። ኮይኑ ክንሪኦ ነርና ኮይኑስ ኢና። ክንሪኦ ነርና ኢና። እና ናይ ሰላም ዋጋ ብጣዕሚ ክባር እዩ። የቐኒለይ ጸጋ ገብረ ኪዳን፣ ጸጋ በለስ ብቲ ናይቲ ስራሕኺ መፀውዒ ማለት እዩ። ክፅዋዕ ከለኹ ጋሻ ኮንኪ ብሰዓትኺ ስለ ተረኸብኩለይ ብስም ተመልከትና ኣዝየ የመስግን። ክብረት ይሃበለይ። ኣነ እውን ክብረት ይሃበለይ። ጋሻ ጌርኩም ኣብ ዓብዪ መድረክ እየ ዘለኽዎ። ብዙሕ ተኸታላይ፣ ብዙሕ ተዓዛቢ ዘለዎ ሚድያ እዩ። እና ብጣዕሚ ደስ ኢሉኒ፣ ደስተኛ እየ። እና ክብረት ይሃበለይ ናብዚ ክብል የቐኒለይ። ስለዝፀዋዕኹም። እሺ። Thank you። ክብራትን ክብራንን ተመልከትና ዝነበረትና ጋሻ ፅቡቅ ቁም ነገር ረኺብኩም ከም ትኾኑ ተስፋ ገብር። ምሳና ፀኒሕኩም ንዝገበርኩሞ ምክትታል ብስም ተመልከት ቴሌቪዥን ኢትዮጵያ መደብ ቋንቋ ትግርኛ ኣዝየ የመስግነኩም። ምድላዋትና ቅፅል እዮም። ሰላም።